سلام كمي تعلو زخبركم تعذبتنا نلومي عربي 18 سنة فرق معلتن فرقان استدالوا زيناتات وشت انوزعن حيزنا لكم قريبنا لنا نمكتلكم بخبر زعدم ماكدا حقوسي فلماك اندر استاد زينام مالي 17 سنة بستقبر مرمراتات 86 زيغاتات بكورونا فيروس ملكافهم كرقاقت انكولو 116 دماتات ثانيوم عملو الزباقين دعسو 3 مليون نافا دبس مرس براسوات تغفيلهم أبزو واقاش باركا أبتكالات عنا استوادد زيحاو زعات وزيتاو مخانو تحبيروم منقستي كينيا نهري نزر آية لفيدا كوفيد 19 مقصار تفاقيسو تسانح أقالاتات داقم كتسنع وسينوم أب نيجيريا بلعلي حداريت بيت مرتي بستخايدة مدقعتي بوحدو 8 تمهارو تجاويام اسبانيا دو كوريان كل مديا وزندنان كدفع تسمانيعين زرزر زينام حابريتا كام منيستر طعنا تمالي 17 سنة أمو شبي مأكلات زوباتات مأكل دبوب سميناو قيح بحرن قاش باركان بستقبرن ناي لافاراتوري مرمراتات 86 زيغاتات بكورونا فيروس ملكافهم ترقاقيت اللوم كابزيوم 53 نابس مرازوا مأكل 28 نابزوا دبوب مالت 11 من دفرة شوعتا بعد ضايح شدشة بصقرونا 3 بعد دك أمحرة حدا أبسن عفة 3 أبزوا سميناو قيح بحري مالت كلتي أب جندع حدا بنقفها كمون كلتي أب قوليج زواقاش باركات وشيبهم زيت أنحيهم إذا هم زيلن كلوت فيروس ترخيبهم أب هوسبيتالات تعاقبهم كنكن كجبر لهم زيت أنحو 8 كلتن أبزوا مأكل 34 دما أبزوا دبوب بتقلل 116 زيغاتات حاويم كفانو كلو ودي 76 عامتن ودي 74 عامتن كلتيهم كابزو عن سبب بموت تفليم لهم بز مسرت على لا أزري بكورونا فيروس تلخف زيكاتات كسبت مالي 5294 بصح لهم 4654 كابزيهم حاوي مستفانو 19 بموت استفليو 521 دما جنا هوسبيتالات تعاقبهم زركبيهم منيستر طعنا 17 سنة كل تشحن 21 أب نقصبا جندا عبز حلفة 17 عامتات نشد 121 سدرا سوات اللي عليه 3 مليون نافا دبس كبتغفلة بصحفة المنيستريين محبراو دحنة حبيرهم نتصاب وكلت إرينا إبراهيم نافعن حج مجرن فرتنا عندهم كتقربيان أب نقصبا جندا عبز حلفة 17 عامتات نشد 121 سدرا سوات لعلي 3 مليون نافا دبس كبتغفلة حلف بيت صحفة منيستريين محبراو دحنة آتو جابر أدريس حبيرهم اتدبس ورحاونتن سدرا بيتات ويدمان حقاويان وكلتن كم زوهاب زنتزر آتو جابرام قون نزيب منقست زوهاب دبس أبتنو الزوبا زركبات كالات امنا بردن عرن تكال تربت عنز ايت سجن تكال حطبن ماتونيلان من محدار نوس زوبا جيندا كومون سرحتنياتات بيت صحفة هقدف من محدارات كبابي لعيتن نفاسيت ما حبارن انبات كالان كاب كلتشن 19 جميروم نزت أوروان 20 كلتن سدرا بيتات سوات لعلخلت تيميت شحنافا 5 بركوتو قليتهم إذا خمسين كله رؤيت أجمعات زلون سدرابيتات سوات دقف سبت أجا خمس جبر لنز حبرات وجبرام حزبي قبل على سدرابيتات سوات نزر يوزلو الحالات موجسوم بخالو وجن عمنا الزبا مقولوز نطفو سرحتنياتات من قستيم بمغنيات 20 سنة مع السماتات إرترا كم من محدارتنو الزبا نزتوات 10 خلت سدرا سوات نايجنزب حجز جيروما أبتناي من رخاب سنة سرعات أما حدارنا الزبا مقولو أتو أبراهام كيران عبز اسمعك قال 20 سنة حدر سماتات كين تألم قالنا نحد سلا على مخاص اتوم سرحتنياتات كاب دموزم اوات يوم زغبرو ابركتوم وجسوم دغف استغبرلهم سدراسو ادمام بمنግስትን ህዝብን ዝግበረሎም ቀጻለ ደገፍና ቢዮትና መስኪኖም አባላት ማህበር ወነንቲ ታክሲ ዘዋ ማእከል ምስ ሀገራዊ ባንክ ደምን ሀገራዊ ማህበር ወለንታውያን ለገስት ደምን በመትሕብባር በመህናት 20 ሰነ ማዓልቲ ሰማታት ኤርትራ ትማሊ 17 ሰነ ደም ለጊሶም بتي كاب ميدا بحت مسكرم كسب هجراو بانك دم بستخايد ناي تاكس سلفي زتسنى مدب أستات 9 كرت دم تلقيسهم عبالات فتسمت شماغل محبر نيرينا بذهبوا حبريتا قدم حجي بمهنيات 20 سنة ناي مقرب نطفتات يكايدو كم زدبرو لو معمت جن كابو فلي بزبل الدم بملقاس كذكروا كم زوصونو حبيرام إذا هم زيلن كلو سرحتنياتات من محدار نوزوبا عداقا حموس ب10 سنة بزكايدو تماساسا لنطفت 3 كرت دم لقيسهم
محبر وننتي تاكسي زوا مأكل كاب كلتشحن 15 عمتاوي حلافنت من نباي سالاسا سدرا سوات إنا وسده زاقيت أستات 1.3 مليون نافا كم زبركته يفلت ሚኒስትር ሕርሻ ብኣጋጣሚ 17 ሰነ ዓለማዊ መዓልቲ ምምካት ምድረባድነትን ደርቅን ኣብ ዘውፅኦ መልእኽቲ ስክፍታ ብርሰት ኣግራብን ምድካይ መሬትን ንምውጋድ ከም ዝሰረቱ ልምዓታዊ ንጥፈታት ክሕይል ፀዊዕሎም ሙሉእ ትሕዝትኡ ብመልክዕ ፀብጻብ ተዳሊሎ ጴጥሮስ መንግስት ከቅርቦ እዩ እቲ ሚኒስትሪ ኣመለኽቱ ሃገርና ኤርትራ ብጂኦግራፊያዊ ኣቀማምጣ ካብተን ውሑድን ዘይስሩዕን ዝናብ ዝረኽባ ሃገራት ምዃና ሰፊሕ መሬታ ኣኽራንን ስንጭሮታትን ስለ ዝበዝሖ ንፍግረ መሬት ዝተቕልዐ ምዃኑ ሸፈና ኣግራቡን ብሰብ ሰርሖን ባህርያውን ኩነታት ኣዝዩ ከም ዝነከየ ብምጥቃስ ነዚ ንምምካት መንግስቲ ኤርትራ ካብ ጽባሕ ናጽነት ምዕቃብ ሓመድን ማይን ዝማእከሉ ሰፊሕ ናይ ምግራብ ምዝላይን ምስራሕ ከዘንቲ ማያትን ንጥፈታት ከሰላስል ምጽንሖ ገሊጹ በዚ መሰረት ኣስታት 257,000 ሄክታር ግቡእ ናይ ምዕቃብ ሓመድን ማይን ንጥፈታት ክካየደሉ እንከሎ ልዕሊ 4.5 ሚልዮን ኩቦ ሜትር ከትርታት ስለዝተሰርሐ ከምኡውን 785 ራሄታትን ዲጋታትን ስለዝተሃንፀ ልምዓት ኣትክልቲ ብ5 ዕፅፊ ከም ዝዓበየ ዝጠቐሰት መልእኽቲ ኣብ 2006 ዝተበገሰ ሓያል ጻዕሪ ንሓምላይ ወፍሪ ዝብል መደብ ዛጊት 45 ሚልዮን ፈልስታት ኣግራብ ብምትካሎም ከምኡውን ሕዛእትታት ብብዝሕን ብስፍሓትን ብምውሳኾም መበቆላያን ኣግራብን እንስሳታት ዘገዳምን ንኽስስኑ ደራኺ ተራ ከም ተፃወታ ነፂሩ ብዘካዚ ብርሰት ኣግራብ ንምንካይ ኣብ መላእ ሃገር ልዕሊ 170,000 እቶና ድሓነት ከም ተዘርግሐ ኣፍሊጡ እንተኾነ ግና እቲ ስክፍታ ግና ስለ ዘይተቐንጠጠ ነቲ ክካየድ ዝጸንሐ ናይ ልምዓት ወፍርታት ዝያዳ ንምሕያሉ ፍርያምነትን ኣፍራይነትን መሬት ንምውሓስ ከም ዝሰረቱ ልምዓታዊ ንጥፈታት ምሕያል ምስራሕ ከዘንቲ ማያት ቀጻልነቱ ምውሓስን ንዝተሰርሑ ክንክን ምግባርን ኣማራጭ ፀዓት ብምብዛሕ ብርሰት ኣግራብ ምንካይ ኣፍልጦ ሕብረተሰብ ኣብ ዕቃባ ኣካባቢ ምዕዛዝ ንጥፈታት ምግራብ ከም ዝሰረቱ ምግባሩ ከምኡውን ምምስራት ሕዛእትታት ምድንፋዕ ካብቶም ዕቱባ ድህቦ ዘድልዮም ንጥፈታት ምዃኖም ሚኒስትር ሕርሻ ኣስሚሩሉ ሚኒስትሪ ጥዕና ካብ 2009 ኣብ ዞባ ጋሽባርካ ኣብ ዝርከባ 26 ዝርከባ ዋደዶ ሸዓተን ዶጽሓዊ ፀዓት ናይ 24 ሰዓታት ኣገልግሎት ኤሌክትሪክ ስለ ዘውሓሰ ውጽኢታዊ ኮይኑ ከም ዘሎ ተገሊጹ ኣብ ሚኒስትሪ ጥዕና ሓላፊ ጽሓዊ ፀዓት ኣቶ ወልዱ ሓይለ ኣብ ንኤሪና ብዛሃብ ሓበሬታ ኣብ ዞባ ጋሽባርካ ከከም ደረጃን ኣብ መደበራት ጥዕና ማእከላት ጥዕናን ከማዊ ሆስፒታልን ዝተተኽለ 33 ጽሓዊ ፀዓት ዝሕደስን ዝልወጥን ንብረት እናተኸታተሉ ውሕስነቱ ዘረጋግጹ ኢላታት ስለዝተመደብሉ እቲ ዝድለ ኣገልግሎት ይህብ ከም ዘሎ ኣብሪሁም ኣብ ዝወርሒ ሰነ እውን ኣብ ሆስፒታል ተሰነይ ኣብ ክፍሊ ሕክምና ዓይኒ መወከሲ ሆስፒታል ባሮንቶ ቤት ትምህርቲ ነርስ ባሮንቶ ማእከል ጥዕና ኣቁርደትን ሆስፒታል ኣቁርደትን ብድምር 5 ተወሰኽቲ ጽሓዊ ፀዓት ከም ተዋደደ ኣቶ ወልዱ ፍሊጦም በቲ ተተኺሉ ዘሎ ጽሓዊ ፀዓት ማእከላት መጥባሕቲ ሕርስን ከምውን ኣገልግሎታት ላቦራቶሪን መፍረ ኦክሲጅንን ናይ 24 ሰዓታት ኣገልግሎት ፀዓት ተዋሒሱሎም ከም ዘሎ ጠቂሱ ድማ ፀዓት ብዘይ ረብሓ ከይሃለኽ ተጠቀምቲ ኣብ ግዜ መዓልቲ ክዕቅብዎ ኣዘኻኺሮም ክብራት ተዓዘብትና ድሕሪ ዝሓፀር መሰጋገሪት ኣህግራዊ ዜናታት ሒዘ ክምለሰኩም ምክትታልኩም ክትቅጽሉ ደጊመ ብኽብሪ ዕድም ኣብ ዜናታት ወፃኢ መንግስቲ ኬንያ ሓድሽ ናህሪ ለበዳ ኮቪድ-19 ንምቁፅጻር ተፋኺቱ ዝጸንሐ እገዳታት ዳግም ክጸንዕ ትማሊ 17 ሰነ ወሲኑ እቲ ለበዳ ኣብቲ ምስ ኡጋንዳ ዘደዋብ ምዕራባዊ ኬንያ ዛይዱ ከም ዘሎ ዝሓበረ መንግስቲ ኬንያ ኣብቲ ከባቢ ተሪር ናይ ምንቅስቓስ እገዳታት ተወሲኑ ከም ዘሎ ፍሊጡ ብዘይካዚ ሰዓታት እቶኦቶ ዘይከም ካልእ ክፋላት ሃገር ካብ ሰዓት 8 ምሸት ክሳብ ሰዓት 4 ወጋሕታ ክኸውን ተኣውጅሎም ብደረጃ ሃገር መጠን ለበዳ ኮቪድ-19 ኣስታት 9 ሚእታዊት ከም ዘሎ ዝሕብሩ ጸብጻባት ኣብ ምዕራባዊ ሸነኽ ግን እቲ መጠን ናብ 21 ሚእታዊት ክብ ከም ዝበለዮም ዝገልጹ ኣብ ኬንያ ዛጊት ልዕሊ 177,000 መልከፍትን ልዕሊ 3,400 ሞትን ከም ተመዝገበ ጸብጻባት ጥዕና የነጽሩ ኣብ ሰሜናዊ ምዕራብ ናይጄርያ ኣብ እትርከብ ሓዳሪት ቤት ትምህርቲ ትማሊ 17 ሰነ ብዝተኻየደ መጥቃዕቲ ብውሕዱ 80 ተምሃሮን 5 መምሃራንን ከም ተጨወዩ ይጋወሓሎም በቲ መጥቃዕቲ ሓደ ኣባል ፖሊስ ከም ተቐትለን ካልኦት ሓያሎ ከም ዝቆሰሉን ንሰመት ፀጥታ ብምጥቃስ ማዕከናት ዜና ሓቢረን እዚ ጨውያ ኣብ ውሽጢ 24 ሰዓታት ካብ ዝተፈጸመ ዝዓበየ ተመሳሳሊ ገበን ምዃኑ ዝሕብሩ ጸብጻባት ብ16 ሰነ እውን ኣብ ከባቢ ከተማ ላጎስ 4 ቻይናውያን ብዕጡቃት ከም ተጨወዩ
ገሊጾም ብ30 ጉንበት ዝተጨወዩን መባድልቲ ዝተሓተተሎምን ልዕሊ 130 ተማሃሮ ዛጊት ከም ዘይተለቂዮም ጸብጸባት ዝሕብሩ ካብ ወርሒ ታሕሳስ 2020 መባድልቲ ንምሕታት ልዕሊ 800 ተማሃሮ ከም ተጨወዩ መብዛሕትኦም ድማ ከም ተለቁ ይግለጽ መንግስቲ ናይጄሪያ ነቶም ጉጅለታት ገበንኛታት ዝኸፍል መባድልቲ ነቲ ገበን ዘተባብዕ ምዃኑ ብምግላጽ ደው ክብል እዩ ክጽውዕ ጸኒሖም اسبانيا دوبوب كوريان كل مديا وزمدنن كدنفعا تسمامعن اتسممع عب اسبانيا نايسرح مبصح كفصم زقنيه بريزيدنت دوبوب كوريا مون جاين ب16 سنه مس قدماي مينستر بيدرو سانجوزن كالو سمز اسبانيان اب زكايدو ركبي تبصيحوم بمسرت تسممع كلتين هاجرات اب ممعوال قطوبا بحافشا تحت ارصي توريزم صعاتن حرشان دما بفلاي كتحغاغزاين اتسممع 7 عامتو اوصير زلو دبلوماساوي زمدنا ان ممعوال ترؤ لعل مخانيوم مرحتي نايتن هاجرات زتقسم ممحدار رئيس كتما موسكو ابتا كتما زركبو ناي ولقي يخونو ناي منግስት ሰራሕተኛታት كتابت ጸረ كورونا فيروس كوسدو زغدد ممرح يصيوم بمسرت ممرحي ممهران ሰራሕተኛታት ባንክታትን ካልኦትን ዝርከቦም ልዕሊ 2 ሚሊዮን ሰባት ግዴታው كتابت كوسدو ምዃኖም ተፈሊጡም እቲ ስጉምቲ ኣብ ከተማ ሞስኮ ዝላባዕ ዘሎ ለበዳው ኮሮና ቫይረስ ምክታእ ወታው ተራከም ዘለዎ መምሕዳርታ ከተማ ሓቢሮም ኣብ ሩስያ ጠቕላላ መጠን መልከፍቲ ኮሮና ኣስታት 4.6 ሚሊዮን መጠን ሞት ድማ ኣስታት 128,000 በፂሑ ከም ዘሎ ዝጠቕሱ ጸብጻባት ዝበዝሑ ካብኣቶም ነበርቲ ርእሰ ከተማ ሞስኮ ምዃኖም የረድኡም ኣብ ኮሎምቢያ ኣብ ወታደራዊ ማዕስከር ብዝተኻየደ ናይ ቦምባ መጥቃዕቲ 36 ሰባት ከም ዝቆሰሉ ማዕከናት ዜና ንሰመዝ ጸጥታ ናይታ ሃገር ብምጥቃስ ኣቃሊሐን ሓላፍነት ናይቲ መጥቃዕቲ ዝወሰደ ኣካል ኮዛጊት እንተዘየለ መንግስቲ ኮሎምቢያ ግና ብዕጡቃት ኤልኤን ወይ ድማ ፋርክ ዝተሃንደሰ ክኸውን ከም ዝኽእል ኣሚቱሎም መንግስቲ ኮሎምቢያ እቲ መጥቃዕቲ ብመን ከም ዝተኻየደ ንጹር ሓበሬታ ንዝሃበ ውልቀ ሰብ $135,000 ጉንዖ ቀሪቡ ከም ዘሎ ፍሊጡ ኣብ 2016 ዕጥቁ ዘውረደ ግን ካብ ውሕድ ቁጥሪ ይንቀሳቐስ ከም ዘሎ ዝግለጽ ፋርክ ነቲ ብመንግስቲ ኮሎምቢያ ዝቐረበ ክሲ ነጺግዎሎም ኣስታት 3000 ኣባላት ዕጥቁ ጉጅለ ፋርክ ገና ዕጥቆም ከም ዘውረዱን ኣንጻር መንግስቲ ዝቐንዐ ምንቅስቓሳት የካይዱ ከም ዘለዎም ሰመዚ ኮሎምቢያ ክሕብሩ ጸኒሖም እዚ ምስ ቬንዙዌላ ኣብ ዘደዋብ ከባቢ ዝተኻየደ መጥቃዕቲ ድሕሪ 2019 ኣብታ ሃገር ካብ ዝተኻየደ ተመሳሳሊ ፍጻሜታት ዝዓበየ ሰብኣዊ ክሳራ ዘውረደ ምዃኑ ጸብጻባት ሚኒስትሪ ምክልኻል ኮሎምቢያ ረዲኦም نسعت زي استدلوا زينا ومسنادونا نمززام كأندر استزينا كدقمالكم تمالي 17 سنة بستقبر مرمرات 88 زيقاتات بكورونا فيروس ملكافهم كراغاقز انكولا 116 دما تفانيهم عملو الزباقين دعسو 3 مليون نعفاد بس نسدراسو واتخفيلهم ኣብ ዞባ ጋሽባርካ ኣብ ትካላት ጥዕና ዝተዋደደ ጽሓው ጻዓት ውጽኢታዊ ምዃኑ ተሓቢሮም መንግስቲ ኬንያ ናህሪ ንዘርኣየ ለበዳ ኮቪድ-19 ንምቁጽጻር ተፋኺሱ ዝጸንሐ እገዳታት ዳግም ክጸንዕ ወሲኑ ኣብ ናይጄርያ ኣብ ልዕሊ ሓዳሪት ቤት ትምህርቲ ብዝተኻየደ መጥቃዕቲ ብውሕዱ 80 ተምሃሮ ተጨውዮም እስጳኛን ደቡብ ኮርያን ኩሉ ሚድያዊ ዝምድና ከደንፈዓ ተሰማምዐን حافشاو زينا بزي فتصم كبرات تخاتلتنا مز زترف مدبات إيري تي في بروح معلتي